ሽዱሽተ ኣባላት ሃገራዊ ጋንታ ብሽክለታ ኤርትራ ኣብ ኣውስትራልያ ዕቑባ ሓቲቶም ካብ 19 ክሳብ 25 መስከረም ኣብ ኣውስትራልያ ኒው ሳውዝ ዌልስ ከተማ ውሎንጎን ኣብ ዝተኻየደ ሻምፒዮን ውድድር ብሽክለታ ዓለም ዝተሳተፉ ሽዱሽተ ኣባላት ሃገራዊ ጋንታ ብሽክለታ ኤርትራ ዕቑባ ከም ዝሓተቱ ምንጭታት ካብ ኣውስትራልያ ሓቢሮም። ሓሙሽተ ካብቶም ዛጊዳ ስማቶም ዝረኸብናዮ ዕቑባ ዝሓተቱ ተቀዳደምቲ ብሽክለታ ሃገራዊ ጋንታ ኤርትራ ሳሙኤል በርሀ፣ ኣማኑኤል መሓሪ፣ ዳናይት ፍጹም፣ ዮናስ ተኬ፣ ሳምሶን ሃይለ እዮም። ንሳቶም በቶም ሒዞሞም ዝመፁ ኣመሓደርትን ኣብቲ ኣውስትራልያ ዘለዉ ሃሱሳት ህግደፍን ክግበረሎም ካብ ዝፀንሐ ጽኑዕ ክትትል ኣምሊጦም እዮም ኢዶም ሂቦም። እቲ ዘሕዝን ብሓፈሻ ነቶም ተቀዳደምቲ ብሽክለታን ካልኦት ስፖርተኛታትን ዕቑባ ኣብ ምሕታት ዝተሓባበርዎም እውን ነቲ ኣብ ውሽጢ ሃገር ብጭፍራ ውልቀ መላኺ ኢሳያስ ዝካየድ ንኤርትራውያን ኣብ መጋርያ ሓዊ ናይ ምጥባስ ወፍሪ ግፋን ዓፈናን ዝድግፉ መጋበርያ ምልኪ ናይቲ ስርዓት ምዃኖም እዩ። በቲ ሓደ ነቲ ደቂ ድኻታት ሓረስቶት ተገዲዶም ዝሃልቅሉ ዘለዉ ኩናትን ወራርን ትግራይ ይድግፉ፣ በቲ ሓደ ድማ ኣዝማዶምን ቤተሰቦምን ከይመትዎም ዕቑባ ክሓቱ የተባብዑን ይተሓባበሩን።